ሰበር ዜና ህወሓት ጊዜያዊ ምምሕዳር ትግራይ ፈሪሱ ቅድሚ 5 ዓመታት ዝተመረጸ መንግስቲ ናብ ቦታኡ ንኽምለስ ከም ዝወሰነ ዕላው ገይሩ። ህወሓት ሎሚ 11 ሚያዝያ 2018 ዓ.ም ኣብ ዘውፅኦ መግለጺ ነዚ ውሳነ ከም ዝወሰነ ዕላው ገይረሎ። ካብ ማእኸላይ ኮሚቴ ህዝባዊ ወያነ ሓርነት ትግራይ ዝተውሃበ መግለጺ ብዝብል ርእሲ ኣብ ማሕበራዊ ሚድያ ዝለጠፎ ህወሓት ህዝቢ ትግራይን መሪሕ ውድቡ ህዝባዊ ወያነ ሓርነት ትግራይን ንሰላም ካብ ዘለዎ መትከላዊ እምነት ብምብጋስ ስምምዕ ፕሪቶሪያ ክፍጸምን ካብዚ ሓሊፉ እውን እቲ ስምምዕ ናብ ዘላቒ ናይ ሰላም ስምምዕ ክሰጋገር ዘይተሓለለ ጻዕሪ ክገብሩ ጸኒሖም እዮም ኢሉ። በዚ እውን ብመሰረት እቲ ስምምዕ ብወገን ትግራይ ክፍጸሙ ዝግብኦም ኩሎም ገሊኦም እውን ቅድሚ ዝተቐመጠሎም እዋን ብምፍጻም ዝበለጸ ምትእምማን ንኽፍጠር ግብኦም ተዋፂኦም እዮም ይብሎም። ልዕሊ ኩሉ ድማ እቲ ህዝቢ ትግራይ ንነዊሕ እዋን ዝተቃለሰሉን ክባር ዋጋ ዝኸፈለሉን ላዕላዊ በዓል ዋና ስልጣን ምዃኑ ዘረጋገጸሉን ብዝመረፆ መንግስቲ ናይ ምምሕዳር መሰሉ ኣወንዚፉ ንዝሓለፉ 3 ዓመታት ብጊዜያዊ ምምሕዳር ክመሓደር ጸኒሑ ኢሉ። መንግስቲ ኢትዮጵያ ድማ በኣንጻሩ ንምሕጽንታን ትዕግስትን ህዝቢ ትግራይ ከም ድኽመት ወሲዱ ጸማም እዝኒ ብምሃብ እቲ ስምምዕ ከም መሳርሒ ካልእ መልክዕ ጆኖሳይድ ክጥቀመሉ ይጸኒሑ። ድሕሪ እቲ ስምምዕ ብቐጥታ ብወገን መንግስቲ ኢትዮጵያ ክፍጸሙ ዝግብኦም ኣይተፈጸሙን። ሕገ መንግስታዊ ላዕላዊ መሬት ትግራይ ወሪሮም ዝሓዙ ሓይልታት ኣብ ክንዲ ምውጻእ ብዝተፈላለየ ኣገባብ የጠናኽሮም ኣሎም። በዚ እውን ኣብ ትሕቲ ወረርቲ ሓይልታት ዝነብር ህዝብና ብሰንኪ መንነቱ ይቕተል ይእሰርን ይባረርን ኣሎም። በብመዓልቱ ብጥሜትን ሕማምን ዝመውት ዘሎ ኣብ ማእኸላት መዕቆዊ ዝነብር ህዝብና ናብ መረቦት ክምለስ ኣይከኣለን። ፈራሚ ስምምዕ ፕሪቶሪያ ንዝኾነ ውድብና ኣፍሉጦ ብምኽልካል እውን እቲ ስምምዕ መሰረት ክስእን ብምግባር ንምድኻምን ምብትታንን ውዳበታት ትግራይ ይጥቀመሉ ኣሎ። መንግስቲ ኢትዮጵያ ብመሰረት እቲ ዝተበጽሐ ስምምዕ ክፍጽሞም ዝግባእ ኣይፈጸመም ጥራሕ ዘይኮነስ ነቲ ስምምዕ ሙሉእ ብሙሉእ ብዝጻረን መልክዑ ህዝቢ ትግራይ ባዕሉ ንባዕሉ ክዳኸም ብቐጻሊ ክህወኽን ንምግባር ሸፋቱ ብምውዳብን ብምዕጣቕን ቅድሚት ኣሰሊፉ ኣብ ልዕሊ ሰራዊት ትግራይ ተኽሲ ብምኽፋት ኣብ መዋሰኒ ከባቢታት ካብኡ ሓሊፉ እውን ኣብ ማእኸል ትግራይ ደብዳብ ድሮን ፈጺሙ እዩ። ካብዚ ብተወሳኺ እውን ሕገ መንግስታዊ ላዕላዊ መሬት ትግራይ ዝቆራርስን ህዝብና ተበቲኑ ክተርፍ ዝገብርን ውሳነታት ብምምሕልላፍ ድሕሪ ስምምዕ ፕሪቶሪያ ብውስን መልክዑ ተጀሚሮም ዝነበሩ ግልጋሎታት ብምቁራጽን ብምትዕንቃፍን ንመሃያ ሰራሕተኛ መንግስቲ ሓዊሱ በጀት ብምኽልካል ብሓፈሻ ድማ ኣብ ልዕሊ ትግራይ ዳግም ዕፅዋን ክባን ብምንባር ኣጋር ሰራዊቱ ኣለኒ ዝብሎ ዓቕሚ መከናይዝን ናብ ትግራይ ብምጽጋም ዳግም ደማዊ ኩናት ንምኽፋት ኣብ ምህንዳር ይርከብ። በዚ እውን ንሓለዋትን ድሕነትን ህዝቢ ትግራይ ዝበኣሰ ሓደጋ ከንጸላልዎ ገይረሎም። ብሓፈሻ ህዝቢ ትግራይን መሪሕ ውድቡ ህወሓትን ንሰላም ጽንቃ ዕድል እውን ተሃልዩ ብዝብል ዋጋ እናኸፈሉ እውን እንተኾነ ዘጽንሕዎ እምበር መንግስቲ ኢትዮጵያ ካብ ጽባሕ ምፍራምቲ ስምምዕ ብግልፂ እናጣሓሶ ብምጽናሕ ሙሉእ ንሙሉእ ካብ ዘፍርሶም ጸኒሑ እዩ። መቐጸልታ እዚ ተግባሩ ድማ ጻንሒት ጊዜያዊ ምምሕዳር ትግራይ ነቲ ስምምዕ ብምጥሓስ ካብ ተሳትፎን ኣፍልጦን ውድብና ህወሓት ወጻኢ ቅድሚ ስምምዕ ፕሪቶሪያ ዝወፅእ ሕጊ ብምጥቃስ ብበይናዊ ውሳነ ከም ዘናውሖም ብዕሊ ገሊጹ ኣሎ። ብመሰረት እዚ ማእኸላይ ኮሚቴ ውድብና ህወሓት ካብ 7 ክሳብ 8 ሚያዝያ 2018 ዓ.ም ኣብ ዘካየዶ ስሩዕ ኣኼባ ኣፈጻጽማ ስምምዕ ፕሪቶሪያን ህልው ኩነታትን ብዕንቆትን ብስፍሓትን ብምዝታይ ምእንተ ሰላም ተባሂሉ ተወንዚፉ ዝጸንሐ መግለጺ ላዕላዊ ስልጣንን ወሰንን ህዝብና ዝኾነ ኣስታት 2.8 ሚልዮን ህዝቢ ዝመረፆ ቤት ምኽሪ መንግስቲ ትግራይ ናብ ስርሑ ክምለስ ወሲኑ ኣሎ። ካብዚ ብተወሳኺ ዋላ እኳ እቲ ሓላፍነት ናይ ቤት ምኽሪ መንግስቲ ትግራይ እንተኾነ ፈጻሚ ኣካል መንግስቲ ትግራይ ዓቕምታት መኸተ ብዝሳትፍ መልክዑ ሓቋፋይ ኮይኑ ክጣየሽ እውን ኣብ ምርዳእ በፂሑ ኣሎ። ማእኸላይ ኮሚቴ ውድብና ህወሓት ቀጺሉ ዝዘተሎ ኣጀንዳ ህዝቢ ትግራይ ምስ ካልኦት ህዝብታት ክህልዎ ዝግባእ ምሕዝነት ዝምልከት እዩ። ብመሰረት እዚ እውን ህዝብና ምስ ህዝብታት ጎራብቲ ክልላት ካልኦት ህዝብታት ኢትዮጵያን ህዝብታት ጎራብቲ ሃገራትን ካብ ዝኾነ ይኹን እዋን ንላዕሊ ምሕዝነቱ ዘጠናኽረሉ ስራሕቲ ክስርሑ ወሲኑ ኣሎ። ኣብ መወዳእታ ህዝቢ ትግራይ ኮነ መሪሕ ውድቡ ህወሓት ሕዚ እውን ምስ መንግስቲ ኢትዮጵያ ዘለዉ ኩሎም ኣፈላላያት ብዘተን ድርድር ንምፍታሕ ድልዋት ምዃኖም ብምርዳእ እዞም ማእኸላይ ኮሚቴ ውድብና ህወሓት ዘሕለፎም ውሳነታት ምስ መላእ ኣባላትና ኣብ ውሽጥን ወፃን ዝርከብ መላእ ህዝብና ከምኡ እውን ልሂቃን ተጋሩን ዝተፈላለዩ ፖለቲካዊ ውድባት ትግራይን ምይጥ ክግበረሎምን ብሓሳባት ክጠናኸሩን ኣንፈት ብምቕማጥ ስሩዕ ኣኼቡን ዛዚሙ ኣሎ። ካብዚ ብምቕጻል ካውንስል ኣመራርሓ ዓቕምታት መኸተ ትግራይ እቶም ብማእኸላይ ኮሚቴ ውድብና ህወሓት ዝተዘተየሎም ኣጀንዳታትን ዘሕለፎም ውሳነታትን መሰረት ገይሩ ካብ 9 ክሳብ 10 ሚያዝያ 2018 ዓ.ም ኣብ ዘካየደ ምይጥ ነቶም ኣጀንዳታት ዘጠናኸሩን ሃነፅቲ
ሓሳባት ብምውሳኽ ንውሳነ ማእኸላይ ኮሚቴ ውድብና ህወሓት ዘለዎ ደገፍ ገሊጹ ኣሎ።